أمبارك استخدمت تري من بريدي رونالدو معتون قاشنا السلام والله ريجستر نيرس كالجري كندا بزعبة حفشاوي نايت عنا في اللي حدث مزعتن نبرتن انتاي مسل كومون ريجستر نيرس هاو بيكام نيرس تاجزيه وسد نزبل عدي ما يرلخمو السلام والله ينقر حمد أخي ብጣዕሚ የቕኒለይ ማይክ ስለትዝሃብካኒ ዕድል ኣዝየ የመስግነካ ቴንክ ዩ ሶ ማች ጽቡቅ እስኪ ኣብቲ ካልእ ሕቶታት ቅድሚ ጅማረይ ብኸመይ ኣብ ነርሲን ፊልድ መሪፅኪ ካብ እንታይ ተበገሰ እዩ ኣነ ሞር ኣብ ናይ ሜዲካል ፊልድ ብዙሕ ድሌትን ባህግን ስለ ዝነበረኒ ብኸምኡ ኣብ ናይ ነርሲን ፊልድ ኣትየ ማለት እዩ ኣዘ ብሪጅ دحرام نيرسين فيلد مساعات خدوماني بفلاب registered nurse مالتيو more بزعبا mental health and addiction أدهيبا مالتيو بخوم خاني قد سلا الله مالتيو يا بخوم يجميريو registered nurse medical field كل ساعة دليت نيرني ومرحاني كتونا هو تلكينات ناي منتال حالت نفس زخارة في كل وناي مالتي thank you مرحبا مو كافتي كندي بزاحة حواتنا دكتين استيو دك تبعتيون نزي فيلد نخاتو ديلي عندين حجي كل جزء أبكينات وعالق نقرأ كخلو إذا مثل نزي بلعلو حجي كافت حدا حتى كأرد أغرب كوزي ريجستر نيرسين براكتيكال نيرسين انتاي في اللياتو اور registered nurse ناي 4 عامت ناي degree program مالتيو أنا بخومي ودي it's ناي LPN ويدما ناي practical nurse تمرت دماني I believe ناي 3 عامت وناي 3 عامت ناي diploma program سلازي I think إزي تعبي في اليوم مثلني زبز حسب دماني جاجلي بpractical nurse يجمر مو ده حريش أنا ناي registered nurse نام ناي degree دما يما عملو يغيره So في اللي أتحجي أبتي ناي ميديسن ناي بوهاب ريجستر نيرسن براكتيكال نيرسن في اللي اللورو أبتي of course كله إيه ناي تاني 4 عامت ناي كرت عامت كفالا لنديو تاي مثل اللورو في اللي عن كابا خصمعو أو في اللي يكون الله لك تحدى ناي ديجري بروجرامي تحدى خاني دبلوما بروجرامي مالتيو بزح إذا مساس النجار كأن الله practical nurse more ab skill based the more كسي مالتيو ناي registered nurse دماني like a little bit advanced programs لزخانة ناب بزح إراتات specialize نخدجبر سعدل علىك مالتيو on top of that دمانة خاني كم registered nurse كون كون like أبزو حبتناي medical field زلو مالتي مسؤول تتحازة مس نيرسين تتحازة بزو تمرتات كتهبالو تخل كتما عبلو دما تخل نجاري مالتيو practical nurse كا like more of like skill based يكلت skill based يجن كم تزبالكو خا تاني 4 عامت program ناي degree program سلازخنا قرب advanced ديو نسو في اللي علو مالتيو بزو حزم مساسل نجار كأنا خا علو بص خبرتي أب كبرت حجي بخمية رؤية السقيم of course صراحة كله إيه تعرفت أنا متعد اليوم كده حاسب جحن السب حفتنا وتبعتي نزل نجارات كسات فوتو ديريز فيلد أمتاي كده هبالو تعين strengths ويقول ما حيل خلو اللي بينا وجن ناوكم حالات كده هبيل كده حاسب المتاي I think بصراحة ماركت كمان أبنا يسرح عودي تطلع بيه مثلا هبا خصنا أو بتعمي أبني سرح عوري بزح تطلبنت اللو أنا كل ساعة انتهي زبل زبز حسب كم زي شورت كات كنوصل ندلينا جن مور أمني ديجري كاد هبز دلي لايك تخيلونا أو كأتو يعني زبز حقي زي زمعد مالتيو أو تتمرتو قربتي جيزي حتى كايو قلبتي حتى كايو مورنا أنخا تتصنع مالتيو specifically سلازخوانا كأونا أوخا خمس بالكايو أدفانس سلازخوانا خا بزح تطلب النجار كاني اللو أبز تفعل على عينة ناي medical field specialize كتقابرلو تخليخا اندحر نابنت مس انتي خاتبلو مس قولت مسرح اندحر كوينو pediatrician nurse كخون خقل ወይ ድማ ምስ ካንሰር ፔሽንትስ ክኸውን ይኽእል ወይ ድማ ዝተፈላለዩ ስፔሻላይዝድ ዝኾነ ኤርያ ኣለዎ at the same time ናይ practical nurse ድማኒ like ከምኡ ኤርያታት ኣለዎ ብዙሕ ተዓውዲ ስለ ዘይተማሃርኩ ብዙሕ ኣይፈልጦኒ
ግን at the same time ግን more of like skill based እዩ ዝኸውን ዘሎ ማለት ስለዚ based on ናይ 2 ዓመት ወይ ናይ 3 ዓመት ናይ ዲፕሎማ ትምህርትን ናይ 4 ዓመት ናይ ዲግሪ ትምህርትን like ፍልልይስ ኣለዎ ولا بجنزبون بتلي كله ገንዘቡን ኣዝዩ ብጣዕሚ ፍልልይ ኣለዎ on top of that ድማኒ ሓደ ናይ nursing skills like RN ጥራይ ክገብርኦ ዝፍቀደለን LPN ክገብርኦ ዘይክእላ ድማ ከኣን ኣድቫንስድ ዝኾነ ከዓ ኣሎ ስለዚ ኣብኡ እቲ ፍልልይ ከዓ ይረኣየካ ማለት እዩ مرحبا مونتاي ادفايس بين مثال حجي ابكم وقات دلوي سبات امنتا حل كلهم على كورسات كوسو زلوهم انترفيو ويسغي كاب زحلف كينات تمكرو انت يمثل حنت قالسي ان حنت حفتنا نبز خمس خات دليتيلات كسابينا ناتا سترينج ناتا حيدي ابي كله على فيزيكس ديو you know chemistry ديو ولا like مس english ديو تفعلالين ديو حجي what do you think السغي كاب تمكرو اخي ብጣዕሚ ፅቡቅ ሕቶ እዩ ሞር ኣብ ናይ ሳይንስ ፊልድ ዘተኮረ ክኸውን ዘለዎ ማለት እዩ of course እቲ english እቲ math like basic ክኸውን ከሎ ኣብቲ ሳይንስ ኣብ ከም በዓል biology and chemistry ድማ ከዓ ናይ ግድን ዘድሃበ እዩ ዝኸውን ማለት ስለዚ all science courses plus እቲ english and maths I know ኣብዚ ዓዲ ሕጂ ብዙሕ ነገር ተቐይሩ ኣሎ like advanced ኮርሳት እዮም ዝሓቱኻ ቅድሚ ኢቨን ናብቲ ፕሮግራም ናብቲ ናይ ነርሲንግ ፕሮግራም ኣፕላይ ምግባርካ ማለት እዩ ንኣብነት እንግሊሽ ዳሽ 1 ክኸውን ኣለዎ ናት እንግሊሽ ዳሽ 2 ኣብ ናይ በዓል ኬሚስትሪ and then ባዮሎጂ ድማ ንካ ልክዕ ከምኡ ከዓ ኣድቫንስድ ዝኾነ ክኸውን ኣለዎ ማለት እዩ ስለዚ እቲ ናብ ከምዚ ዓይነት ፕሮግራም ክኣቱ ዝደሊ ሰብሲ ሙሉእ ሓይሉ ላይክ ኣብዘን ቀንዲ ዝኾና ቤሲክ ዝኾና ናይ ሳይንስ ፋውንዴሽን ክህልዎ ኣለዎ on top of that ድማ ከዓኒ እቲ ናይ English skills and then እቲ ናይ math skills ከዓ ክህልዎ ኣለዎ ማለት እዩ እሱ basic ዶት ውለት English and math or advanced advanced ክኸውን ኣለዎ ምክንያቱ ኣብዚ ዓዲ ይፈላለዩ ዳሽ 1 ዳሽ 2 እንዳበለ ስለ ዝቕፅል ብዳሽ 2 ዝወድአ ሃይ ስኩል ኣብ ናይ ነርሲንግ ኣፕላይ ክገብር ብዙሕ ዕድል የብሉን ምክንያቱ they require advanced ዝኾነ ኮርሳት ኩሉ ማለት እዩ ልክዕ ከምኡ ድማ ከዓ እቲ ኬሚስትሪ ባዮ ከዓ ልክዕ ከምኡ ዳሽ 1 ዘበለ ኩሉ ክኸውን ኣለዎ ማለት እዩ thank you ናይ ባሓቂ መስክናኪ እሞ እስኪ ነቐፅል ኣብቲ ሓፈሽት ናይ ሜዲካል ስፔሻል ሓደስ መፅኣት ክመፁ ከሎ ኣብዚ ኳ እንዳፀናሕካ ክትከይድ ከለካ ዶክተር እናፈለጥካ ትኸይድ ካብ ዶክተር ትመሃሮ ብዙሕ ኣሎ ምሻለክ ብሓሳባትን ብሓዛን ገለን ትረኽቦ كم regular check up حجي بقول سكن جمر انتهي regular check up قرمي واكشلي او متاونا خمير كدكتور تركب حجي مثال حدش قال ستيتي وتبعتي بيتسب متيوم بخمي دكتور روحو باسكن جمر نحن انت تقدمي تزاربي تكون دلا على البرتا shortage of doctors كله بحالنديو مستقام قاعد لنا how can they find a doctor to start with بتعم صبو حتى ኣብዚ ዓዲ መፂኻ ብፍላይ ካብ ዝመፃናዮ ባክግራውንድ እንድሕር ተበጊስና ሓደ ዶክተርስ ናይ ኩሉ ሰብ ዶክተር እዩ ዝኸውን ማለት እዩ ኣብ ዓድና ናይ ገዛ ርእስኻ ናይ በይንኻ የብልካን ኣብዚ ዓዲ ግና ከምኡ ይኮነን ሓደ ዶክተር ናይ ኩሉ ሰብ ዝኸውን ሲ በቃ ሓደ ሰብ ብጣዕሚ ሓሚሙ ናብ ኢመርጀንሲ ሆስፒታል ክኸይድ ከሎ ጥራይ እዩ ማለት እዩ otherwise ኩሉ ሰብ ናቱ ዝኾነ ፋሚሊ ዶክተር እዩ ዘሎ ሬጉላር ከይዱ ዝሪኦ ማለት እዩ እና ኣብዚ ዓዲ ሰብ ምስ መፀ ድማኒ ከመይ ገይሩ እዩ ፋሚሊ ዶክተር ንረክብ እንድሕር ኢልና እቲ ሓደ ካብቲ ሓደ ኣዝዩ ዝቐለለ መንገዲ ምስቶም ቀረባ ዘምፅዎ ቤተሰቡ ይኹኑ መሓዝቱ ናቶም ዘለዎም ፋሚሊ ዶክተር ምስኦም ኮኔክትድ ክኸውን ከሎ እዚ እቲ ዝቐለለ መንገዲ እዩ ማለት እዩ ሓደ ሓድሽ መፃእተኛ ፋሚሊ ዶክተር ንኽረክብ ማለት እዩ ካብኡ ሕልፍ ዝበለ ድማኒ sometimes ከዓ እንታይ ይብሉ ንኣብነት ኣብዚ ንሕና ንቕመጠሉ ከተማ centers for newcomers ዝበሃል ኦፊስ ኣሎ ማለት እዩ ሕጂ ዝበዝሐ ሰብ ኣብ ክኸይድ ከሎ ብፍላይ ነቶም ሓድሽ ዝመፁ ሲስተም ናቪጌተር ኣሎ one of the system navigators ድማ ከዓ ልክዕ ከመይ ገይሩ ነቲ ናይ ኣብዚ ዓዲ ዘሎ ናይ health care system ከም ዝፈልጦ ናቪጌት ከም ዝገብሮ ጋይድ ዝገብር እዩ ማለት ስለዚ ምስኡ ኮኔክት ክገብሮምን ይኽእሉ እዮም እቲ ካልእ ድማኒ ከዓ እንታይ እዩ ኣልበርታ ፋይንድ ዶክተር ዝብል ዌብሳይት ኣሎ ሲምፕሊ ኣብቲ ዌብሳይት እቲ ሰብ ባዕሉ ጉግል ገይሩ እቲ ዌብሳይት ምስ መፀሉ ማለት እዩ ኣልበርታ ፋይንድ ማይ ዶክተር ዝብል ልክዕ ኣብቲ ሰርች ኢንጂን ኣብኡ ዘሎ እቲ ዝቕመጠሉ ከባቢ ናቱ ፖስታል ኮድ የእቱ እሞኒ
ኣብቲ ከባቢኡ ዝቕመጡ ኣብቲ ከባቢ ዝቕመጠሉ ሰብ ዘሎ ኩሉ ናይ ፋሚሊ ዶክተር ኦፊሳት የምፅኣሉ ማለት እዩ እዚ ድማ ኣዝዩ ዝቐለለ መንገዲ ማለት እዩ ስለዚ በብሓደ ናብቲ ኦፊስ ክድውል ኣለዎ ማለት እዩ ምክንያቱ ገሊኦም ዶክተርስ ላይክ ኢናፍ ፔሽንስ ክህልዎም ይኽእል ገሊኦም ድማ ሓደሽ ዝቕበሉ ከዓ ክኾኑ ይኽእሉ እዮም ማለት እዩ ስለዚ ቁርብተይ ስራሕ ኣለዎ ማለት እዩ ወይ በቶም ዘምፅኦ ፋሚሊን ቤተሰብን ዘመድ ማለት እዩ ክረክብ ይኽእል ፋሚሊ ዶክተር ወይ ድማ ከም ዝብለካ ዘለኹ ድማኒ ኣብቲ ኣልበርታ ፋይንድ ዶክተር ዝብል ዌብሳይት ኣትዩ ብናቱ ዝደልዮም ምርጫ ላይክ ንኣብነት ወዲ ኮይኑ ወዲ ዶክተር ወይ ድማ ጓልቲ ኮይኑ ከዓ ሞር ኦፍ ላይክ ካልቸራል ሴንሲቲቭ ዝኾነ ክኸውን ከዓ ላይክ ፊሜል ዶክተርስ ከዓ ላይክ ሪፈር ክገብሩ ይኽእሉ እዮም ማለት እዩ ካልእ ኣብ ርእሲያ ብተወሳኺ ድማኒ ኣብዚ ናይ ዝዓዲ ዘሎ ኣልበርታ ሄልት ሰርቪስስ ሕጂ እኳ ብዙሕ እንዳተማቐለ ይኸይድ ኣሎ ባት ስቲል ፓርት ኦፍ ናይቲ ኣልበርታ ሄልት ሰርቪስስ ዝኾነ ድማኒ ኣብቲ ዌብሳይት ብምኻድ ድማኒ ላይክ ፋሚሊ ዶክተር ክንረኽበሉ ንኽእል መንገዲ ወይ ድማ ሊንክ ወይ ድማ ንዝኾነ ዓይነት ሓድሽ ሓበሬታ ድማ ንኸኣ ክህቡና ከዓኒ ይኽእሉ እዮም ማለት እዩ ካብዚ ዝሓለፈ ግና እቲ ሰብ ሓድሽ ኮይኑ መፅኡ ስቲል ፋሚሊ ዶክተር እንድሕር ዘይብሉ እንድሕር ኮይኑ ዝኾነ ኢመርጀንሲ ዝኾነ ሕማም እንድሕር ኣጋጢሞ ግን ኩሉ ሰዓት ናብቲ ናይ ኢመርጀንሲ ዝኾነ ሆስፒታል ኣብ ቀረብኡ ዘሎ ንኽኸይሱ ኩሉ ሰዓት ትደገሲ ክፉት እዩ ናይ ግድን ኣይኮነን ፋሚሊ ዶክተር ክህልዎ ማለት እዩ ሶ በዚአን ክልተ መንገድታት ኣይ ቲንክ ተበጊሱ ሓደ ሰብ ፋሚሊ ዶክተር ክረክብ ይኽእል እዩ ጽቡቅ ምሳሌ ተኸታተለት ናይ ቋንቋ በሪየር ፀገማት ናይ ቋንቋ ኣሎ ሕጂ እንታይ ገቡ ሓደ ግዜ ጭነቑ ክገልፁ እንታይ ከም ድሕሞም ወይ እንታይ ከም ደልዩ እዚታት ብኸመይ ነዚ ነገራት ክፈትሕዎ ክእሉ እዚ ድማ ኣዝዩ ብጣዕሚ ጽቡቅ ዝኾነ ሕቶ እዩ ትኽክል እዩ ሳምታይምስ ከም ሓድሽ መጻተኛታት እቲ ናይ ቋንቋ ገደብ ሽግር ስለ ዘሎ ነቲ ኣብ ውሽጥና ዘሎ ክንገልፆ ላይክ ብጣዕሚ ኢና ንሽገር ማለት እዩ ሓደ ካብዚ ናቱ መፍትሒ ድማኒ ኣብ ነብሲ ወከፍ ናይ ሆስፒታል ዲፓርትመንት ይኹን ናይቲ ሜዲካል ኦፊስ ዲፓርትመንት ላይክ ናይ ትራንስሌሽን ሰርቪስስ ኣሎ ናይ ኣስትሮጋሚ ፕሮፌሽናሊ ዝሰልጠኑ ትሬይንድ ዝኾኑ ቤት ኤርያ ዝሰልጠኑ ኣለዉ ማለት እዩ ስለዚ ኣብ ናትና ክንመፅእ ከለና ከዓ ልክዕ ከምኡ ትግርኛ ተዛረብቲ ዝኾኑ ትራንስሌተርስ ኣለዉ ስለዚ ሓደ ሰብ ናብ ፋሚሊ ዶክተር ይኹን ናብ ሆስፒታል ብዝኾነ ነገር ክኸይድ ከሎ ትራንስሌተር ክሓትሲ መሰሉ እዩ ከምኡ ክገብር እዩ ከዓ ዝምረፅ ማለት እዩ ስለዚ እቲ ሓሳቡ ከም ድሌቱ ገይሩ በቲ ዝርድኦ ናቱ ቋንቋ ገይሩ ንክዛረብ ማለት እዩ at the same time ከዓ ልክዕ ከምኡ ከዓኒ ኣብ ኣልበርታ ሄልት ሰርቪስስ ኢዝሊ ኣብቲ ዌብሳይት ኣትዩ ድማኒ ፓብሊክ ዌብሳይት ኣሎ ትራንስሌተር ሪኩዌስት ክገብር ክሓትት እውን ይኽእል እዩ ንኣብነት ናብ ፋሚሊ ዶክተር ክኸይድ ቆፀራ እንድሕር ኣለዎ እንድሕር ኮይኑ ብኡ መሰረት በቲ ቆፀሩኡ መሰረት ላይክ ኣሬንጅ ክገብር ይኽእል እዩ እዚ ድማኒ ገገሊኡ ብቪድዮ መልክዕ እቲ ትራንስሌተር ይመፅእ ወይ ድማ ከዓ ብቴሌፎን መልክዕ ከዓ ይመፅእ ማለት እዩ እዚ ሓደ እቲ ካብቲ ቀንዲ ዝኾነ ከነስምረሉ ዘለና ነገር ኮይኑ ይስማዓኒ ብፍላይ ድማ ከዓ ናትና ህዝቢ ሓድሽ መፅኡ ከመይ ገይረ ሓሳበይ ክገልፅ ካብ ምስካብ ዝተላዕለ ኩሉ እቲ ሕማሙ ይኹን እቲ ነገራቱ ኩሉስ ኣብ ውሽጢ ሒዞ ማለት እዩ እንተኾነ ግና ልክዕ ብቋንቋኡ ዝዛረብ ከም ወዲ ዓዱ ዝኾነ በቲ ኤርያ እቲ ትሬይንድ ዝኾነ ሰብ ዝሰልጠነ ሰብ ድማ ኣሎ ስለዚ እዚ ኣክሰስስ ንኩሉ ሰብ ክፉት እዩ ክጥቀመሉ ድማ ይኽእል እዩ ማለት እዩ ተኻለይቲ sometimes ትርአ ድማ እንታያ ወይ ድማ ናህና መሓዛ ዓርኪ ትራስት እንገብሮ ኮምፎርት ስማዓና ሰብ ኣዳልት ሰብ ግን ክኸውን ኣሎ ኣዳልት ሰብ ኮይኑ ንሕና ፐርሚሽን ኮንሰንት እንድሕር ሂብናዮም ኣብ መንጎናን ኣብ መንጎቲ ሄልት ኬር ፕሮቫይደር ኣብ መንጎቲ ዶክተርን ኮይኑ ትራንስሌት ክገብር ይኽእል እዩ ኣብዚ ግና ላይክ ማይነርስ ዝኾኑ ካብ 18 ንታሕቲ ዘለዉ ደቅና ግን ክንጥቀመሎም ግን ኣይግባአናን እዩ ማለት እዩ ኣይኖ ንኣሹ ደቅና ብዛ ዓዲ ምስ መፁ ቀልጢፎም ነቲ ቋንቋ ዝመልክዎ እዚ ማለት ግና ልክ ናብ እንደ ሓኪም ክንከይድ ከለና ይኹን ናብ ናይ ጋቨርንመንት ዝኾነ ሰርቪሳት ኩሉሲ ንሳቶም ከም ናትና ትራንስሌተርስ ኮይኖም ክንጥቀመሎም ግን ኣይግባአናን ማለት ስለዚ ከሕፅራታ መልሲ ክልተ ነገር ኣሎ ማለት ፕሮፌሽናሊ ዝሰልጠኑ ብቋንቋና ዝሰልጠኑ ኣለዉ ኣክሰስ ኣለና እቲ ካልኣይ ድማኒ ከዓ
ቀረባና ዝኾነ ኣዳልት ዝኾነ ኮንፈርት ስምዓናውን ክንጥቀም ንኽእል ኢና ማለት እዩ ስለዚ በዚ ክልተ ነገር ጌርና ሲ ላይክ እቲ ክንረኽቦ ዝግብኣና ናይ ጥዕና ኣክሰስ ክንረክብስ ንኽእል ኢና ማለት እዩ مرحبا ኣብታ ካልአይቲ ኦፍ ኮርስ ኣገዳሲት ያስኪ ኣብቲ ሬጉላር ስክሪኒንግ ካንሰር ስክሪን ዝበሃል ክሳብ ክንደይ ኣገዳስነቱ መብዛሕትኡ ግዜ ብዛዓዲ ክሰምዖ ከለካ ካንሰር ስክሪኒንግ ቮሎንታሪ ስክሪኒንግ ዝበሃል ኣሎ ሕጂ ስጋብ ክንደይ እዩ ኢምፖርታንት ነዚ ክስታይ ማለት እዩ ነዚ ንሕብረተሰብና ስጋብ እንታይ ኣገዳስነት ከምኡ ጓርና ከጠቕመና ዶ እስኪ ናብኣ ንስገር ብጣዕሚ ኣዝዩ ኣዝዩ ኣገዳሲ ዝኾነ እዩ ክንገብሮ ድማ ከዓ ዝግባኣና ነገር እዩ sometimes ካብ ልማድ ዝተላዕለ ዝኾነ ነገር ምስ ሓመምና ወይ ድማ ኣፀቢቑት ነገር ምስ ከደ ምስ ገደደ ኢና ናብ ዶክተር ንኸይድ ማለት እዩ እዚ ድማ becomes too late ክኸውን ነቲ ክንረኽቦ ዝግባኣና ሓገዝ ንኸይንረክብ ይዕንቅፎ ማለት እዩ ብጥዕናና ዝመፀ ስለዚ እቲ ቮለንቲር ስክሪኒንግ ዝበሃል ኣዝዩ ኣገዳሲ እዩ ብፍላይ ድማ ከዓ እቲ ኦፍ ኮርስ እቲ ወለንታዊ ቸክ ኣብ ዝበሃል ማለት እዩ ንኣብነት ካብ 0 ስጋብ 18 ዘለው ላይክ ቆልዑትን teenagers adolescents like check up ዝገብሮ ካብ ናይ ኣዳልት ዝተፈለየ ስለዚ more I think ሎማዓንቲ more of ናይ ምስ ኣዳልት general ዝኾነ ክንዘራረብ ኢና ማለት እዩ ስለዚ ካብ 18 ንላዕሊ ዝኾነ ኩሉ ኣዳልት ሰብ ማለት እዩ ዓመታዊ ክገብሮ ዝግብኦ ላይክ ዝተፈላለዩ ኤርያ ናይ ጥዕና ቸክ ኣፕ ኣሎ ወለንታዊ እንገብሮ ማለት እዩ እዚ ድማ ገና ከሐመምና ከለና ሕማም ከየላ ከሎሲ ወይ ድማ ምልክታት ሕማም ከይተረኣየና ከሎ ክንገብሮ ከለና ኣቐዲምና ሓደ ጥዕናና ይሕሎ ካልኣይ ድማ if there is anything እንድሕር ኣጋጢሙ ድማ ነሲ ቀልጢፉ ፈውሲ ክርከቦ ከዓ ይሕግዘና ማለት እዩ ስለዚ ከምኡ ብምባል ሓደ ክልተ ናይ ግድም ኣትሊስት ዓመታዊ ይኹን ቸክ ኣፕ ክንገብሮ ዝግባኣና ነገራት ክዛረበ እቲ ሓደ ቀዳማይ blood pressure like ፀቕጢ ደም ማለት እዩ እዚ ኣዝዩ ቀሊል ነገር እዩ ብጣዕሚ ዝመስል እዩ ድማ ሃኒ regularly ኣብ family doctor ክንከይድ ከለና ክንከታተሎ ዝግባኣና ነገር እዩ ማለት እዩ ንኣብነት ዝለዓለ blood pressure ዘለዎ ሓደ ሰብሲ ንዝተፈላለየ ዓይነት ሕማማት ኣዝዩ ዝተቃልዐ እዩ ማለት እዩ ስለዚ ኣብ ዓመት እንተወሓደ ሓንሳብ ኣብ ዓመት ናይ ግድን ትናቱ ፀቕጢ ደምሲ ኣበይና እዩ ዘሎ ኣብ ኖርማል ዲ ዘሎ ላዕሊ ዲ ኸይዲ ዘሎ ታሕቲ ዲ ኸይዲ ዘሎ ናይ ግድን ክፈልጦ ኣሎ ቤዝ ላይን ክህልዎ ኣሎ እዚ ድማኒ ሲምፕሊ ከም ዝበልኩ ሓደ ግዜ ብዓመት ክግበር ይኽእል ማለት እዩ ኢዘር ናብ ፋሚሊ ዶክተር ብምኻድ እዩ sometimes ድማ ናብነት ኣብ ዝዓድና ላይክ ናይ ከም ሾፐርስ ድራግ ማርት ዘበለ ናይ ፋርማሲ ስቶራት ዘበለ ኩሉ ሲምፕሊ ሰብ ከይዱ እውን ከዕቀንውን ይኽእል እዩ ማለት ዝቐለለ ነገር ካልኣይ ድማ ናይ ቁመትን ናይ ክብደትን እዩ እዚ ድማ ኣትሊስት ተወሓደ ሲ ኣብ ዓመት ሓንሳብ ላይክ እቲ ሰብስ ናቱ ሃይት ናቱ ቁመት ክፈለጥ እቲ ሚዛኑ ከዓ ልክዕከም ኣትሊስት ኣብ ተወሓደስ ኣብ 3 ዓመት ሓንሳብ ይቕንስ ዲ ዘሎ ይውስኽ ዲ ዘሎ ከመይ ምዃኑ ክፈለጥ እዚ ናይ ግድን ቸክ ኣብ ምግባር የድሊ እዩ ማለት እዩ እቲ ቁመት ዳ ሞ በከመይ ቁመት ትኽክል like I mean like of course ዓመት ሶሪ ምስቶም ካብ 18 ንታሕቲ ዘለው ስለዘተኣሳሰርኩ ናቶም ግሮስ ኣነ ሽሪንክ ንገብር ከይኑ ኾን ኢለ ሞ ናይቲ ዓብ ዘበለ ግና every 3 years ኣብ 3 ዓመት ሓንሳብሲ ክፈልጥ ኣለዎ ተፅብቕ ኣለኻ ያ ዓመት ኣይድልዩ ካብኡ ሓሊፉ ድማኒ ዝተፈላለዩ ዓይነት ናይ መንሽሮ ሕማማት ዘሎ ማለት እዩ ንኣብነት ናይ ብረስት ካንሰር ማሞግራም ብምግባር ማለት እዩ እዚ ድማኒ ደቂ ኣንስትዮ ዕድሚኤን ካብ 45 ንላዕሊ ዘለዋ ናይ ግድን ሬጉላር ቸክ ኣፕ ክገብራ ኣለዎን ማለት እዩ እዚ ድማኒ ሓንቲ ጓል ኣንስተይቲ ካብ 45 ንላዕሊ እንድሕር ኮይኑ ዕድሚያ ተወሓደስ ኣብ 3 ዓመት ሓንሳብ ናይ ማሞግራም ናይ ብረስት ካንሰር ስክሪን ክትገብር ኣለዋ ማለት እዩ እዚ ናይ ጡብ መንሽሮ ንብሎ ማለት እዩ ካብኡ every 3 years ስጋብ 74 ዓመት ትገብር every 3 years ስክሪን ክትገብሩ ኣለዋ ማለት እዩ ምክንያቱ ኣቐዲሙ እንድሕር ተፈሊጡስ ኣቐዲሙ ከዓ እቲ
انت خاتبلو اتمدحنيت كا يركبلو كاو قصيلو دماني از ناي كولوركتال كانسر انبلو ناي معناطو منشرو ناي معناطو مالتي از دماني نخلو عدميو كاب 50 عمت نلعل زلو كاب 50 عمت استقاب 74 عمت زلو زقبرو مرمراي مالتي از دما اب كلتا عمت بتزقلل ነገር እዩ ዝጅምር ንሱ ድማኒ ናይ ቀልቀል መርመራ ብምግባር ማለት እዩ እዚ every 2 years ብፍላይ ክገርመካ ናይ ማዕናጡ መንሽሮ ካንሰር እንብሎ ብቀሊሉ ክፍወስን ብቀሊሉ ክውገድ ዝኽእል ዓይነት ሕማም እዩ ብፍላይ ከኣብ ሕብረተሰብና ዝበዝሐ ግዜ ንሪኦ ኢና colorectal cancer and breast cancer ድማ ማለት እዩ ስለዚ እቲ voluntary ዝኾነ ስክሪን ምግባር ቸክ ኣብ ምግባር ኣዝዩ ኣገዳሲ ይኾን ሶ ናይ ማዕናጡ ካንሰር ላይክ ዕድሜኦም ካብ 50 ዓመት ንላዕሊ ዘበሉ every 2 years ማለት እዩ ካብ ቀፂሉኻ every 5 years ኣብ 5 ዓመት ድማኒ ብካሜራ ዝተሰነየ ናይ ውሽጣዊ ዝኾነ colonoscopy and sigmoid copy ንብሎ ዓይነት መርመራታት ከኣኒ ይግበር ማለት እዩ ስለዚ በታ ዘቐለለ ጀሚራ እንዳወሰኸ ይኸይድ ማለት እዩ ስለዚ ከምዛ ዓይነት መርመራ ኣሎ ማለት እዚ ድማ በቀሊሉ ምንም ዓይነት ገንዘብን ምንም ወፃኢ ዘይትገብረሉን ኣብ ፋሚሊ ዶክተር ካብ ብምኻጥ ጥራይ በቲ ዕድሜኻ መሰረት ዕድሜኻ እንዳወሰኸ ከይኮለስ እዚ ዓይነት ቸክ ኣፕ ድማ ክትገብር ኢኻ ማለት እዩ ካባ ቀፂላ ዘላ ድማ ከም ናይ ብፍላይ ብዛ ኣልበርታ እንብሎ ማለት እዩ እዚ ሕጂ ኩሉ ዝብሎ ዘሎ according to ናይ ኣልበርታ screening and prevention program ዘሎ ማለት እዩ ካው ቀፂሉ ናይ ማህፀን ካንሰር እዩ ንሱ ድማኒ ናይ ማህፀን መንሽሮ ድማኒ ልክ ፓፕ ቴስት ዝበሃል ኣሎ ደቂ ኣንስትዮ ኩለን ዕድሜአን ካብ 25 ስጋብ 69 ዘለዋ ማለት ስለዚ ሓንቲ ጓል ኣንስተይቲ 25 ክትገብር ከላ ናይ ቀዳሚት ፓፕ ቴስት ትገብር ማለት እዩ ካው ቀፂሉ every 3 years ሆን ማለት እዩ ካልእ ብተወሳኺ ቸክ ኣፕ ክንገብሮ ዝግባአና ድማ ከዓ እዚ ናይ ኮሌስትሮል ሌቨል ናይ ስብሒ ለበል ይዝኾን ዘሎ ኣብ ኣካላትና ማለት እዩ እዚ ድማ ዕድሜን ካብ 40 ስጋብ 74 ዘለው ኣብ 5 ዓመት ዝግበር ስክሪን ማለት እዩ ኮሌስትሮል ካው ቀፂሉ ድማ ናይ ካርዲዮቫስኩላር ሪስክ ሓደ ሰብሲ ማዕርኽ እንደዩ ኣብ ሓደጋ ዘሎን ወይ ድማ ዘለን ብናይ ዝተፈላለዩ ዓይነት ናይ ሕማም ልቢ ዘበለን ናይ ስርዓተ ዙረት ደም ዘበለን ክጥቃዕ ዝኽእል ማለት እዩ እዚ ድማ ልክዕ ከም ኣብ 5 ዓመት ዝግበር ዓይነት ስክሪን ማለት እዩ ካብ ሓሊፉ ድማ ከኣት ናይ ዳያቤቲስ ላይክ ናይ ደም ሽኮር ናይ ደም ሽኮር እንብሎ ማለት እዩ እዚ ድማ ኩሉ ሰብ ካብ 40 ዓመት ንላዕሊ ዝኾነ ማለት እዩ ኣብ 5 ዓመት ሓንሳብ ዝገብሮ መርመራ እዩ ማለት እዩ እዚ ድማኒ ፕሪ ዳያቤቲክ ክኸውን ይኽእል እዩ ወይ ድማ ዳያቤቲክ ክኸውን ይኽእል ነዚ ዓይነት ንምፍላጥን ንምክልኻልን ማለት እዩ ኣብ 5 ዓመት ዝግበር ማለት እዩ ስለዚ ኦፍ ኮርስ ሓደ ሰብ ዝኾነ ዓይነት ሕማም ተሰሚዕዎ ነዚ ስክሪን ክፅብዕ ይብሉ ላይክ ናብ ኢመርጀንሲ ይኸይድ ዘሎ ማለት እዩ እዚ ሕጂ ንሕና ንብሎ ዘለና ሬጉላር ቸክ ኣፕ ግና ላይክ እቲ ሰብሲ ላይክ ናይ ገዛእ ርእሱ ሓላፍነት ናይ ጥዕንኡ ወሲዱ ሲ ሬጉላርሊ ቸክ ኣፕ ክገብር ከሎ ማለት እዩ ከምቲ ዝበልክዎ ድማ ዝኩሉ ዓይነት መርመራታት ሲምፕሊ ምስ ፋሚሊ ዶክተርና ብምዃን ክንገብሮ ንኽእል ነገር እዩ ማለት እዩ ካብ ዘይተኣደነ ሕማም ድማ ከዓ ክንጥንቀቕ ድማ ከዓ ሲገብረና እዩ ማለት እዩ ስለዚ ንሕና ከምዚ ኦልሬዲ ምስ ኣኸለ ምስ ደንጎየ ምስ ሓመምና ኢና ንኸይድ ማለት እዩ ግን ከይሓመምና ከለና ከዓ ፕሪቨንት ክንገብሮ ድማ ከዓ ንኽእል ኢና ማለት እዩ مرحبا كم حبرتسب اوف كورس لومر يكون حدنا اي ثينك كم تفلتيو وحدي دكتورات دي ولا هوسبيتال ولا قطبا وديو غلي ابزيت براكتيكلي نزي ناب كم زعينه سيستم كناتو انت هنقبر لنا تحسب الصقعج كم زعينه تحساسب انا تشيك اب ان غلنسي اكو عينه منفسات كتاتو اوف كورس كم دعنتو غلسكيو تم دمصوخا كتابو كان مديات كنتا يخون تمرتاو ነገር نقحت مخميرك كخل برياتر كلا هو يا تغكل لها مالت كم تزبلكوها كمزي بخوم عينة باك جراوند لزي متانا like I mean كلو كاتا زي بالكوسي I think it's safe to assume أبز بزا حناسي أبز مسمت أنا إنا more of like my family doctor دي قال like access كلو نركب زلنا
ስለዚ I think ክንመጽእ ከለና ኣብዚ ዝበዝሐ ግዜ ናብ ስራሕን ናብ ትምህርትን ናብ ካልእና ንጓይ ማለት እዩ ንሱ ከዓ ልክዕቲ ባዕሉ እቲ ኣብ ሓድሽ ዓዲ ኣብ ሓድሽ ቦታ ብምህላውካ ዘምፆን ናይ ባዕሉ ዝኾነ ስትረስ ኣሎ እንዶኒ at the same time ከዓኒ ከዓ እንጀርኡ ክምእርር ኢሉ ላይክ ሰብ ናብ ስራሕን ናብ ካልእን ስለ ዝጎይ ማለት which is ፅቡቅ ነገር እዩ but at the same time ከዓንስ at the expense of ናይቲ ጥዕንኡ ግና ክኸውንስ የብሉን ዝበዝሑ ላይክ ናህና ዝሽገሩ ንቁርብ ኣዋርሕ ዝኸውን almost 9 months ዝኸውን ኣብ ሓደ ናይ research clinic hospital ሰሪሕ ኣለኹ ምስ ናይ new immigrants and vulnerable population ዘተታሓዘ ኣብ ናህና ህዝቢ ክትሪኦ ከለኻ ዝበዝሐ ዝጥቃዕ በቲ ናይ ሕማም ልቢ ይኹን ናይ ሽኮርያ ይኹን ናይ ኮሌስትሮል ሃይ ለቨል ይኹን እቲ ደም ፀቕጢል ላዕሊ ብምዃኑ ዝኸይድ ኩሉ ብምንታይ ትልካ ኣብዚ ዓዲ ምስ መፀ ናብ ስራሕን ናብ ካልእ ነገራትን ስለ ዝጎይ ማለት እዩ ንጥዕንኡ ዝኸውን ዝሓስበሉ ግዜ intentionally ዝሓስበሉ ግዜስ የብሉን ምስ ሓመመ ጥራይ ኣካላቱ ባዕሉ ተደፊኡ በቃ ዶ ምስ በለ እዩ ናብ ኢመርጀንሲ ዝኸይድ ማለት ኣካላትና ይደፋእና ዘሎ እምበር ከይፈተና እምበር ፈቲና ይኮና which is unfortunately ዝበዝሐ ግዜ ፈቲና ዘይኮነስ ከይፈተና በቃ ኣካላትና ዶ ምስ በለ ኢና ንኸይድ ማለት እዩ እዚ ግን ክንቂሮ ግን ኣፀቢቕና ንኽእልና ማለት እዩ ከም ዝበልኩ ወጥ እቲ ዘምፃና ከባቢ ይፀልወና እንዲ ግን at the same time ከዓኒ ከዓ ኣብ ኣክሰስ ዘለዎ ኣብ ፅቡቅ ዓዲ መፂና ክነስናሲ መእታን ንነዊሕ ዝዓለመ ሂወትን ዕላማን መእታን ክህልወናሲ መጀመርያ ጥዕናና ከዓ ክንሕሉን ክንከናኸንን ኣለና ማለት እዩ ስለዚ sometimes ወላ እቲ ሓደ ካብቲ ሪሰርች ዝመፀ ብጣዕሚ ዝረኣኹ እንታይ ነይሩ ዝበዝሐ ካብ ሕብረተሰብና ላይክ ብዝለዓለ ሕማም ሽኮርያን ፀቕጢ ደምን ኮሌስትሮልን ብጣዕሚ ሃይና ከምኡ ድማኒ እቲ ናይ breast cancer and colorectal cancer እቲ ናይ ማዓናጡን ናይ ሕማም ናይ ጡብ መንሽሮን ማለት እዩ እዚ ድማኒ ገሊኡ ላይክ ሓደ እቲ ዘይምፍላጥ ክህሉ ክእል እንዲ ግን ካብ ሕልፍ ዝበለ ከዓንስ ላይክ ከም ዝበልኩ ምስ ሓመምና ኢና ንፈልጦ ወይ ድማኒ it's okay ድሓኒ እንታይ ዶክተር ተበለ ድሓን ፅቡቅ ኣለኹ እንዶኒ ወላ ኢልካ ከሎ ከማንስ ኣይትገብሮን ኢኻ ተስዋይ ተኣከላትካ ደፊኡ ኮፍ ምስ ኣበለ ግዜ ወስደልካ ዋጋ የኽፍለካ ማለት እዩ ናብቲ ጥዕናኻ ክትምለስ ስለዚ that's why ኣዝዩ ኣገዳሲ እቲ ሬጉላር ብዝተኸኣለና መጠንሲ እቲ ሬጉላር ዝኾነ ቼክ ኣፕ ክንገብር ኣዝዩ ኣገዳሲ ይኸውን ማለት እዩ እቦ ኣብታ ናይ ዳርጋ መወዳእታ ከይኮነት ዳርጋ ኣጋ መወዳእታ ዘላ ሃይጂን ክስጋብ ክንደይ ኣገዳሲ እዩ ሃይጂን ሕጂ I think ብትግርኛ በኸመይና ክንገልፆ መግለፂ ለክሪ ብትግርኛ ከምዚ more of like ናይ ገዛእ ርስኻ ምክንኻን ፅሬት ማለት እዩ በዲያ ምባልከዎ ነይረ መስለኒ ከምዚ ፅሬት ኣይረሓቅን ካብኡ ስኽትሽኻባይ ጥዕና ዝበሃል እያ እጂ ክስጋብ ክንደይ ኣገዳሲ ንምንታይ ኣማፃፃና እስኪ ናብኡ ክንምለስ ኢና ሕጂ እውን እቲ ማፃፃና ናይ ስራሕ ፕሮፌሽን ዋላ ካብ ስራሕ ሕልኪ ካብ ነብስኻ ምክልኻል ብራሽ ምግባር ድዩ ዶድራን ምግባር ድዩ ተክነ ሻወር ኣብ ተወለሶ ኣብ ገለገለሲ ካብቲ ማፃፃኻ ኣብ ወርሒ ሓንሳብ ድሕፀብ ሰብ ኣለዎ ኣብ ዓዲ ማለት እዩ ተፈላለየ ዓድታት ኣብ ኣስመራ ክብል ኩል ተፈላለየ ኣብ ኤርትራ ማለት እዩ እዚ ብልምዲ ዝፀንሐ ገሊእኻ እውን ቁጠባውን ክኸውን ክእል እዩ ደስዓቦ ስጋብ ክንደይ እዩ ኣገዳሲ ኣብ ካናዳ ወይ ኣብ ዌስተርን ሕብረተሰብ ብጣዕሚ ፅቡቅ ሕቶ እዩ ሶሪ ማይክ ሓወይ ሓንሳብ ደው ከብላ ዶ absolutely ዋው ናይ ግድነት ሞታ ሃይጂን ብዛዕባ ጥዕናና ፅሬት ኣብ ነብስና ማለት እዩ ብሓፈሹ ስጋብ ክንደይ ኣገዳስነት ኣባና ሓደ ብዛዕባ እዩ ብዛዕባ ጥዕና ከምኡውን ኣብ ነብሩ ሕብረተሰብ ስጋብ ክንደይ ኣገዳሲ እዩ ኣብ ስራሕ ድዩ ምስ ማሓዙትካ ድዩ ብተፈላለየ ሕብረተሰብ ስለ ደቀራርበካ ስጋብ ክንደይ ኣገዳስነት ኢና ነርና ሞ ስቀፅልና ባ ብጣዕሚ ፅቡቅ እሺ ሃይጂን ክንብል ከለናስ ላይክ ማለት ከም ዝበልካ ኣገዳስነት ናይ ፅሬት ኣብ ዓድና ኩሉ ሰዕ ዝዝክራ ጭሮሓላ ኣብ ናይ
أمنيت عنا ministry health ministry مش صريت عدت عنا أتبل كاب elementary جميرنا إنا تماهرنا لازم صريت عدت عنا عند حركويناسي نجدن صريتنا كن حلو دمانس أزي أقداسي خون مالتيو بمتصراينا ترايسي لايك كابوزو حماماسي جزارسنا سنكانا خنينا مالتيو لازم صريت كنبل كلنا حدا تأكلاو صريت نبلو ألو مالتيو لايك simply جزارس خا كن كبكابي بمقبار مالتيو حدا كابت مسيرتاو زخونة جزات إننا نحلولو نكالا خلالو من قديو إذا مالا دماني of course قبو نفسنا بمحت أبك خون خل simple مثل كن أزي أقداس زخونة ناقاريو إذا تحدا حفشاوي نايت عنا تصريت كخون كالوسي I know كابز متصانا له حبرتسب maybe like واحد زخونة resources نيرنا كخون يخاليو أبدأ بزوات أنا يكن like كم حصرتنا ما يكون حصرتنا كالنا جرس يبلنا سلازس توحدة سي like ولا معلتاوي تترفس every second day دي جلسي جزارسنا أكلاتنا سكنت سرس علنا كم دماني مسؤولة تتحازق قليل مثل جن ناي سننا براش من قبارسي as you أقداسيو أبعدنا تصبق موت نيرنا مش دوني موت كيرنا ولا ما عاد موت نيرنا that's good تصبق كيميكال دي نورو موت نيرنا كيميكال زي نورو yes organic زوخنا بتعاني أبي يمو لك عكم أبز مسمت أنا خاني تو حدا ساعة مع التغلط ساعة سننا براش كنقبر كلنا ديو كأوز حلفة دماني نأكلوا تصريتنا ونزحجزون سلك تمات أنا مجب خنبلع كلنا نسنو بعلو تصريتيو أكلوا زخون exercise كنقبر كلنا نسو تصريتيو مخنياتو كاب أكلاتنا خلصي like any stress hormones زبالة خلصي release يزقبرلنا كن رهت كلنا نسو أكلوا تصريتيو بدحريو خنحت أب كلنا خا مالتيو إذا تأكلوا تصريت كخون كلو لك مسؤولة تتحازة دماغها أنا ناي mental hygiene دماغها ألو ناي سنة أمرو تصريت كأنا ألو سب بدأجينا أكلاتنا كله تصريسي دحر أتي سنة أمروتي أتحساسبانا نقل أنت زي تصري وتعمي نتعنا نازل تصلو overall نايت عنا نزارب سلازلنا مالتيو سلازي أتي mental hygiene زبحال كأنسي لك عكومو نا أمرونا نا أتحساسبانا سي جيزي هيبناس زخونة ألوتاو زخونة التحساسبان زخونة ألوتاو زخونة زتصلونا زبالة خلوسي كانت صريو كان آليو علنا ألوتاو زخونة سمعت ألوتاو زخونة التحساسبا كاب زقب أكا نلعلي كنيو تخذ قبرو زقب أكا محسابا مجرنا أنسي نتي فيزيكال ناتكا أكالاتكا انتهي قبري بتعامي زتصلوا مالتيو حدا سب زلا على دنبز عنتو ينزارب ينامس بس تصاط دنبزحي زت أرسي كابتي سنا أمره تصاط زتل عليه sometimes كابتي بس كابتي مجرنا أصل عليه مالتي سلازي لك معلتاوي كمتي نأكلاتنا النتصريو نأمرونا دمانس بنحاسبو زبالة خلو affect بزقابرنا بتصلونا زبالة نقرات كله كانت صريو ألنا مالتيو كاله تي أكا تي mental hygiene أنتو كن رسيح خيانير كتوشنا خيلة برنا وحدنا نو of course as you أقداس مباري مالت مسابينا ننبر سابينا دماني سلازا أفسر رح يكون أكوب سبسي like اندحر body odor اندحر علنا اندحر كوينو اندحر أنا نأكلات علنا اندحر natural زخونا نجاريو جنك أو حلي فوقنا like أنت خايخون كذا أمبر كأوز حلفت أنا اندحر كوين سنو بعلون رسو زخ على حمامي ون ترى عندنا سي سواي سي راحت كشنو ولا حاو أوجر كبهالسي جيجا إنير مالتي كم زي انت خاتم له سيمبوليكلي زخونا قالالت أو خونه خليه سواي راحت كشنو which is تسرح له بيتو كأل له وفيرو خاتم له أنا بخو معيني زري يا absolutely right see I think now we نمثل now we نحن نتوقعه مش yeah exactly but حدا عينت زي مصرين ده كوين يقول تقاب كن ده effect قبرك أوي عبد سرح عود سرح
مسكال سبات كسر خلاص قاب كندي of course كنت قلت يزناقي تواز قام نجار غيرنا سقاب كندي ترير نخامنا بصراحة كيت كلها استفلا لي على تاتي خاتي تسرح هايجينز سقاب كندي أقداسيو بتعم أزي أقداس منبري مجمرة تصريت نتسبس مجمرة نجزء رؤسي جزء رؤسي ندحر أتصريو تنات confidence تنات رؤسة أماننت دما بهمت أنك أي اللي علي مغنياتهم منم زحفر منم جزء رؤسو زاد حتى نجرس لا زي بلو مالتيو جزء رؤسو زي كان خان ندحر كوينين ولا بأكب سبن أبصراحة مسكرسي بتسب زتمتو عينين بتسب زبلو نجرسي of course كتصلوا مالتيو أبزكم كتب لك حنت ذاكرة like I think more emphasize نجورو لزلنا I don't think زخانة سب جزء رؤسو كتصر زيدلس يلن مثلني جن how often تمصراي قبره جن نسول رؤسو زخال حتى هون مالتيو جاجر يسب دماني كل جزء رؤسون نجاراتون دربي وتكرك زي كجبر كله سنو بعلون ما يبقى كالجزء ده حن متصينا رؤسو زخال ناي سنا أمر حمامون كخونون يخالي جد سبس فليتون كخون أيكونكم زجبر مالتيو حجي بوزع مسؤول تتحازى نجار له جن نبتة basic زخونة حد خاكم من لستخوينا جنس of course صريت عدت عنا ده حركوينا أكلوت عنانا أمر أوت عنانا سي تتحيزو زخيدو كانت صريخ أنا لنا مالتي كنت أرخى لنا مسألة التحاز دماغ قال دماني تي sleep hygiene زبهالي نايدك أصريت ونالو دك أص نبعلو سي مجبيو دك أص نبعلو خا مدهانيتي سب بسنك أخل دك أس زي مركبو زتفعل لعنة نيسنا أمر حماما نأكله حماما يصعب لي سلازي لك كم تأكلنا أمرنا تكير كنجبرون كانت صريون زجبأنا مالتيو كان خونون زجبأنا كم دم أنا يدك أس عثاتنا خان كان خونون كانت صريون علىنا إذا مالت sometimes كرمينا ندك أصلو ساعة نتسألو ساعة فلوت كخون كله حدا زنو بعلو تعناي كرمينا بدك أس مخانا دمانس نخيني دك أس زعقتنا نجارات كافيين زلهم كوفي يخون الكحول يخون شاهي يخون سخان عينت كافيين زلون أمرنا زنك إحنا جر كله كنوجد كلنا مالتيو شعور كنوصل كلنا ديو like زخان عينت during the day دقوت إنا sunlight كلون نخلو نتناي أكلاتنا ناي sleep cycle rhythms نبعلو انتاي قبرو الشيب يقبرو مالتي سلازي إذا نبعلون رأسو زخالة تصريتي مالتي سلازي أزيو أقداسو زخوانا نقاري أكلاتنا ختصار خلو نا أمرونا نسمعيثنا يتقلو يتصريو سنا أمرونا ختصار خلو خاني أب أكلاتنا خا يرأيو مالتي وكم خاتنا يدك أسكار زتتا حزي كله أبزو خسقاب كندا يتقلوهم ندكنا از كمثالي نخونو لما قدي ترديخ نقو حتينا مسوس نحنا نصرخ لنا خي نحنا دكنا خي فولو دو قور ويدوا نحنا خي تولو دو بدعمي أزيو أقداسو زخوانا حتوي I think دكنا سكابتي ننقرومن نبلومن لعلة تنقبروني يوم زعزو سلازي نحنا جزء رسنا تكير كنقبر كلنا كنا خن كلنا أتخنقبر زقبأنا نجار كنقبر كلنا سي كابتن نبلوم نلعن ساتهم كأن نحنا نقبر إمتى زقبرو فلو زقبرو مالتيو نقابلنت نن معلتي سنخا براش قبر نفسها تحت أب تبلو جنسها جن زي تقبرو عند حركون كاسي it doesn't go that way the same time كم استمت أنا عينت مقوي حمل بلع vegetable بلع تقول صاغ زي تبلع تخون كاسي like you know حجس yes بتعمل بريد صلون كأحلف زبالة دم خا بفلايك ندعبي وندا تردو خمات خلوتين إيش كخون وخلو اندحر نحنا جزار اسنا زين تصري تكير زين قبر ندحر كويناسي أبزوريا ناي محازو تومن أبزورياتي ناتوم عنكيل كنهلو خمانيسي أيدلينانيو كأحلف زبالة دمانس they feel ashamed by us you know حفرات سمعهم رأسة أمان نتومن يطفئوا مالتي
ሲምፕል ዝመስል ነገሪ ግን ዓብ ዝኾነ ኢምፓክት ንፅልዋን ዘለዎ ማለት እዩ ልክዕ ከምኡ ሓንቲ ኣደ ገዛ ርእሳ ክትከናኸን ከላ ነታ ብድሕሪኣ ዘላ ጓላሲ ኦልሬዲ እቲ ርእሰ ተኣማንነት እቲ ኮንፊደንስ ዘበለሲ ተቐምጠላ ኣላ ከይተዛረበስ ብምግባር ማለት እዩ እቲ ኣቦ ከዓ ልክዕ ከምኡ ማለት ስለዚ ኦፍኮርስ ብጣዕሚ እዩ ዝፀልዎም ወይ ብኣወንታዊ ዝኾነ ነገር ይፀልዎም ወይ ከዓ ብኣሉታዊ ዝኾነ ነገር ከኣንስ ይፀልዎም እዩ ማለት እዩ الرخب دو أب ما بفليت بتخون ده حتى نحكي أب جزانا نجبرو تريتنا عم نفسنا نتجبرون جاب جل جل الله بدك أختري الله حسب شوري جناب جزء خا سجاب كني impact لو عبير الله رو connections like are they really clean as a كم دك سبات أب جزء من حماسي خوينام جل خوينام what do you think I think it's a little bit off كفت تزاربنا in case جن نحكي من السياق الكساوان I think التححز يመስለኒ ምክንያቱ ማለት maybe ከም ጌርናውን ዘይ ክንሪኦ ንኽእል ንኸውን ግን ሓደ ገዝኡ ኣፅርዩ ዝሕሰብ ሲ ናይቲ ዝነብሮ ሂወት ነፀብራቕ እዩ which means like very organized ሰብ እዩ ማለት እዩ ቤቱ ዘፅር እንድሕር ኮይኑ ሲ ገዛ ርእሱ ድማ ንኸኣስ ከምኡ ዝከናኸንን ዘንፅርን ሰብ እዩ ማለት እዩ ቤቱ ዲስኦርጋናይዝድ ኩሉ ሰዕ ወጃሃላይ እንድሕር ኮይኑ ግን ከመይ ገይሩ እሞ ንሱ ከዓ ገዛ ርእሱ ከፅርግ ወይ ድማ I don't know ከምዚ ጋሻ ክመፆ ከሎ ጥራይ እንድሕር ቤት ምፅራይ ኮይኑ ዝስምዖ እንድሕር ኮይኑ ሲ ንሱ ንባዕሉ እውን ሲ ፀገም እዩ ሕጂ ብፍላይ ሰብ ከዓ እንድሕር ፋሚሊ ደቂ እንድሕር ኣለዎ ሲ ንሕልፈሎም ኢና ዘለና ማለት እዩ ስለዚ ኣነ ta መደቀሰይ እንድሕር ኣፅርያሲ እቶም ደቀይ ከዓ ልክዕ ከምኡ ከዓ ነናቶም ከኣንስ ሬስፖንሲቢሊቲ ተሰሚዖም ከዓ ከፅርዮም እዚ ንባዕሉ by the way life skill እዩ ኣብ ትምህርቲ ከይዶም ኣይኮኑን ዝመሃሩ ኣብ ትምህርቲ ከይና ይኮና ንመሃሮ ግን በቲ እንታይ ኢኻ ትብሎ በቲ ላይፍ ስኪልስ በዕሉ ዝምህረካ ነገር እዩ by the way መፅናዕቲ ዝተገበረ እውን ኣሎ I think التححز little bit መስለኒ ካብ ንሽኦም ጀሚሮም chores ዝገብሩ ኣብ ገዝኦም participate ዝገብሩ ደቂ ህፃናት ሮሞም ብምፅራይ ድዩ ዝኾነ ዓይነት ሓገዝ ኣብቲ ቤት ዝገብሩ ዘበሎሲ ድሕራይ እንዳዓበዩ ክኸዱ ከለው ብጣዕሚ successful እዮም ዝኾኑ in every area of their life ማለት እዩ እንጂ ኣብ ዝኾነ ዓይነት ናይ ገዛ ርእሶም ላይፍ ስኪል I mean ኣብ ናይ ገዛ ቤቶም ዝተፈላለየ ዓይነት activity chores እንድሕር ዘይሳተፉ እንድሕር ኮይኖም maybe ብዲግሪን ብትምህርትን like ከምፁ ይኽእሉ ኾኑ ኣብቲ ላይፍ ስኪል ዝበሃል ግና ፕሮብለም ሶልቪንግ ድዩ ምስ ሰብ ዘለዎም ሪሌሽንሽፕ ድዩ ገለገለ ኩሉ ግን ባዶ ኾኑ ይኽእሉ እዮም ስለዚ እቲ ምፅራይ ሲ ኦፍኮርስ ብኸምኡ ዓይኒ ጌርና እውን ክንሪኦ ንኽእል ኢና ገዛ ርስናን ቤትናን ካብኡ ሓሊፉ ከዓ ደቅናን ሲ ዝተተሓሓዘ ነገር እዩ ዝኸውን ማለት እዩ I think we covered it pretty much قلتنا لنا بترفتلي بزعبة حفشاوي نايتي زعبات عنا نيت نايلوم معنتي ألالنا توليت أدلك بكيه I think حانت كافتي sorry قربتي كيسي حبني أقداسي تكوينا تسمعنتي كاب مستعنا ستحازة بفلايك newcomers كوينوم ኣብዛ ዓዲ ዝመፁ ከመይ ገይሮም እዮም ላይክ ናይ ጥዕና ኣክሰስ ዝረኽቡ ወይ ድማ ንሱ ከመይ ገይሩ እዩ ዝፀልዎም ላይክ I think ሓደ ክልተ ክብል ምደለኹ ነይረ ሓበሻዊ ላይክ ብፍላይ ኣብ ካናዳ ላይክ ከምዚ ካናዳስ ሓበሻዊ ዓለም ለኻዊ ዝኾነ ናይ ነፃ ናይ ሄልት ኬር ሲስተም እዩ ዘለና ማለት እዩ በትቲ ሰብ ብዝኸፍሎ ቀረፅ ግብሪ ብዝኣቱ ማለት እዩ ኣብ ኣልበርታ ክንመፅእ ከለና ከዓ ልክዕ ከምኡ እቲ ኣልበርታ ሄልት ኬር ኢንሹራንስ ዝበሃል ንብዙሕ ዓይነት ሓደ ሓድሽ ሰብ ምስ መፀሲ ዝተፈላለዩ ዓይነት መርመራታት ክገብረሉን ሕክምና ክረኣየሉን ገለ ኩሉ ሲ ብነፃ ንክህልዎስ ይገብር እዩ ማለት እዩ sometimes መፂና like ከምዚ ኩሉ ወላቲ
እንረኽቦ ዓይነት ናይ ጥዕና ኣገልግሎት ካብ ዘይምፍላጥ እውን ክኸውን ይኽእል እዩ ሓደ ግዜ ምስ ገንዘብ ኢና ነተሓዞ መስለኒ ክንደይ ከውፃእ ኣለዩ ካኽፍሉን እንዲኦም ገለ ዝብል ነገር ኣሎ ብፍላይ ሓደሽ ኮይኖም ክመፁ ከሎ ማለት እዩ ስለዚ ሓደ ክልተ ብዚአን ክብል ደስ ይብለኒ ንኣብነት ካናዳ ብሓፈሽኡ ባር ስፔሲፊክሊ ኣብ ኣልበርታ ክዛረብ እንድሕር ኮይነ ኣልበርታ ናይ ኣልበርታ health care system ባዕሉ ብነፃ ካቨር ዝገብሮ ሓደ ክልተ ነገራት ኣሎ ከምቲ ዓንቶይቲ ስክሪኒን ንዛረቦ ዝነበርና ማለት እዩ ንኣብነት ናይ ዓይኒ መርመራ ዓመታዊ ዝግበር ናይ ዓይኒ መርመራ ላይክ ብነፃ እዩ ዕድሜኦም ካብ 18 ንታሕቲ ዘበሉን ዕድሜኦም ካብ 65 ንላዕሊ ዘበሉን ማለት እዩ እቶም ኣብ ማእከል ዘለው ትእኹል ሰብቲ ኣዳልት ድማኒ ንዕኡን ላይክ ብነፃ እዩ as long as ከምዚ ኢመርጀንሲ ኮይኑ ኣብ ሆስፒታል ዝኸደሉ ገለ እንድሕር ኮይኑ ኩሉ ላይክ ዝተሸፈነ እዩ ማለት እዩ ካልእ ዝወፅእ ወፃኢታት እንድሕር ኣሎ ድማ ንቁርብ ገንዘብ ጥራይ ዘውፅእ ማለት እዩ ብሓፈሻ ኢን ጀነራል ግን ብነፃ እዩ ማለት እዩ እዚ ድማ ኤቭሪ ይር ይሕደስ እዩ ካብ ጁላይ 1st until June 30 of like the following years ብነፃ ዝወሃብ ኣገልግሎት እዩ ማለት እዩ ዝኾነ ዓይነት ናይ ዓይኒ ፀገማት ተልዮም ፕሪስክሪፕሽን ተደልዮም ኣብ ኮሚታት ከሳብስዳይዝ ኣለዎም ድዩ ዋላ ካብ ጅቦኦም ይሙሉኡ በነፊት ዘለዎ ሰብ እንድሕር ኮይኑ ላይክ እቲ ናቱ በነፊት ይኸፍሎ እዩ ሳብስዳይዝ ዝገብር ሎ ኢንካም እንድሕር ኣሎ ድማኒ ኣብሶሉትሊ ንሱ ድማኒ I think more than 80% ዝበዝሐ ግዜ ካቨር ይኸውን እዩ ማለት እዩ ስለዚ ላይክ ብነፃ ይኸውን ኣሎ ማለት እዩ ሓደ ናይ ስኒ መርመራ ብሓፈሻ ድማ ላይክ ብነፃ ድማና ኣሎ ማለት እዩ ሓደ ከምዚ ናይ ፖዲያትሪስ እዚ ናይ እግሪ እንታይ ዝበሃል ዝኾነ ዓይነት ናይ እግሪ መርመራ ክገብር ከልዎ ድማ ንሱን ሓደ ዓመት እውን ይሽፍኖ እዩ up to $250 ዝኸውን ዶላርስ እቲ ሰብሲ ይወሃብ እዩ ብነፃ ማለት እዩ ገገልዮ ኣብቲ ናይ ንኣብነት ኣብቲ ናይ ስኒ ናይ ደንቲስት ናይ ደንታል Canadian dental care plan ገገል እዩ ዝሽፍኖ ግን እቲ ሰብ ወላ ሓድሽ መጻእተኛ ኮይኑ ግን ከማልኡ ዝግብኦ ረኣሒታት ግን ኣሎ ማለት እዩ ንኣብነት ናይ ሓኪም ስኒ ኢንሹራንስ ዘይብሉ እንድሕር ኮይኑ ሰብ ከምቲ ዝበልኩኻ በቲ government ካቨር ይኸውን እዩ ግና እንድሕር መፅዩ ኣትሊስት 2 ዓመት 3 ዓመት እንድሕር ተቐሚጡ እሞ ከዓ እቲ ናይ ዝሓለፈ ዓመት ታክስ እንድሕር ኣስሪሑ እሞ ከዓ ዓመታዊ ኣታዊ ድማኒ ልዕሊ 9,000 እንድሕር ኮይኑ እቲ government ባዕሉ ኣብ ዓመት 2 ግዜ ብነፃ ገንዘብ ሰሪዱ ላይክ ከም ንሱም ቤተሰቡን እቲ ፋሚሊስ ላይክ ናይ ስኒ መርመራ ከም ዝገብሩን ገለንስ ይገብሩ እዩ ማለት እዩ እዚ ድማ ላይክ ብነፃ ዝኾነ ነገር ማለት እዩ ከም ኣብ ናይ ሲኒየርስ ድማ ከዓ the same ዓይነት ኣሎ ማለት እዩ ኣብ ናይ ዓይኒ መርመራ መጥባሕቲ ዘልዮ ወይ ድማ ኤኳለ ዘልዮ ተዓንቶ ይትብሎ ነበርካ ናይ ኮንታክት ለንስ ገለገለ ኩሉ ግን እዚ ገገሊኡ ላይክ ካብቲ ጀነራል ዝኾነ ቤሲክ ታይ ዝበሃል ወፃኢ ስለ ዝኾነ እቲ ሰብናቱ ኢንሹራንስ ድሕር ኣለዎ ጥራይ ክኸፍለሉ ዝኽእል ማለት እዩ ሓደ ሓድሽ መጻእተኛ ኮይኑ ድማኒ ከምቲ ኣክሰስ ናይ ሄልዝ ኬር ክረክብ እንድሕር ኮይኑ ግን እቲ ኣልበርታ ፐርሰናል ሄልዝ ኬር ካርድስ ክህልዎ ኣለዎ ማለት እዩ ብዘይታ ካርድ እቲኣሲ ላይክ ዝኾነ ዓይነት ናይ ሕክምና ሓገዝ ክረክብ ኣይክእልኒ ማለት እዩ ስለዚ እቲ ሰብ እቲ መፀ ንሱ እታ ሄልዝ ኬር ካርድ ኣልበርታ ሄልዝ ኬር ካርድ ናይቲ ሰብሲ ኣይዲ ናቱ መለለይ ትኾን ኣለዋ ማለት እዩ ብውሕዱ እቲ ሰብ ኣብ ኣልበርታ ምስ መፀ ላይክ ብውሕዱ 3 ወርሒ ክቕመጥ ኣሎ ኣብ ኣልበርታ ብድሕሪ 3 ወርሒ ሽዑ እታ ካርድ የውፅኣ ማለት እዩ ነባሪ ናይ ኣልበርታ ክኸውን ኣለዎ ማለት እዩ ኣትሊስት 3 ወርሒ ብድሕሪ እታ ካርድ ምስ ኣውፅኣ in any hospital in any health care ክኸይድ ከሎ ቀዳሚት ዝሓትዋ ንዓ እዩ ማለት እዩ ከምኡ ስደተኛ ኮይኑ እንድሕር ገና ናይ መንበሪ ፍቃድ እንድሕር ዘይብሉ እንድሕር ኮይኑ as a refugee እንድሕር ኮይኑ እንድሕር መፅኡ ድማኒ ስጋብ እቲ ናይ መንበሪ ፍቃድ PR ስጋብ ዝረክብ ንዝተወሰነ ግዜ በቲ ናይ Canadian federal government like እቲ ፎርም ብምምላእ like እቲ
ናይ health care access ክረክብ ይኽእል እዩ ማለት እዩ እዚ ድማ temporary yes ኣብቲ ናይ Canada immigration refugee website ብምእታው like ፎርም ኣሎ ኣብኡ ዝመልኦ ብኡ ገይሩ ድማኒ access ክረክብ ይኽእል እዩ ማለት እዩ ስለዚ I think ተቐንዲ ነገር ኣብዛ ዓዲ ምስ መፀሲ ናይ ኣገልግሎት ጥዕና እንድሕር ደልዩ ሓደ ሰብሲ ብዘይ ምኽልካሲ ተዋሓደ ክከብሲ ይኽእል እዩ ማለት እዩ ኢመርጀንሲ ብምኻር እውን ክኸውን ይኽእል እዩ ማለት እዩ sometimes እንድሕር እቲ coverage ዘይብሉ ካባኻ ሓንቲ ልክዕ ከምዚ 911 ናይ ኢመርጀንሲ ዘሎ ልክዕ ኣብ ኣልበርታ ድማኒ 811 ከዓ ኣሎ 811 ከዓ ትሰብ sometimes ናይ ግድን ኣይኮነን ናብ ኢመርጀንሲ ምኻድ ዘልዮ ወይ ድማ ናብ ዶክተር ምኻድ ዘልዮ simply 811 ብምድዋል ጥራይ ከማነይሲ ዝኾነ ዓይነት ናይ ምስ ጥዕና ዝተኣሳሰረ ሕማም ሕቶታትን ዝኾነ ነገር ድሕር ኣለሲ 811 ብምድዋል እውን ክሓትት ይኽእል እዩ ማለት እዩ በዚ ድማ at the same time I think ዋላ ትራንስሌተር ገይሩን access ኣለዎ ማለት እዩ so I think coverage ኣለዎ ኣገዳሲ እዋ ብጣዕሚ ኣለዎ well I think ኩሉ ተንኪፍና ኢና ናይ ብሓቂ ለመስግናኪ I think እቲ ቤዚክ ትበሃል ብሓፈሹ ናይ ብዛዕባ ጥዕና ዝምልከት ናይ ብሓቂ appreciate ብጣዕሚ ምስጋና ዓብ ንዓኺ ኣብ ካልእ እዋን እውን ብዛዕባ mental health ክልወና እዩ ንዝኾነ ግን ናይ ሎሚ I think ብስም ሬድዮ ረና ብጣዕሚ መስግናኪ ፈቱ Thank you so much Mike ስለተዛሃብካ ንዕድል ኣዝየ መስግናካ Thank you مرحبا بركم شد